ሓደ ኣብ ሰዋ ዝነበረ እዩ ወዲ ዞና። ከምዞም ምሻለዉ ድመይ ሓሚማትኒ፣ ከልበይ ሓሚማትኒ ኢሎም ከይተዘረሩ ድቅሱ ከምኦም እዮም። ማሲ ኣዝያ ዝፈትዋ ድሙ ነይራቶም። ኣብ ኣስመራስ ገዲፍዋ ከይዱ። ሕጂ ኣብ ሰዋ ኮይኑ ንገዛ ደዊሉ ሓፍቱ ንእሽተይ ሓፍቱ ከቢዳቶ። ሄሎ፣ ከመይ ቀኒኹም? ሰላም ድዩ? እወ፣ ደሓን ኢና። ገዛ ከመይ ቀኒኹም? ጽቡቕ ገለ ኢሉ ሰላምታ ናይ ኣኽባር ገዛ ገለ ሓቲቱ። ድመይ ከመይ ኣላ ኢልዋ። ዋ፣ ሞይታ እንድያ ኢላ። እንታይ? እንታይ ሞይታ? ዋ፣ እንታይ ዓይነት ነገር? ሞይታ ክትብለኒ? ዋ፣ እንታይ ሞይታ ደኣ እሞ እንታይ ክብለካ? ማሲ ሞይታ ክትብለኒ ከላስ ቀስ ኣቢልኪ ክትነግርኒ። መጀመርያ ሓሚማ ቀንያ ትብልኒ። ሽዑ ኣብ ዚንጎ ደይባ ትብልኒ ካልኣይ ግዜ ክድውል ከለኹ። ሳልሳይ ግዜ ክድውል ከለኹ ከኣ ካብ ዚንጎ ክትወርድ ከላሲ፣ ወዲቓስ እግራ ተሰይራ ኣላ ትብልኒ። እምበር ከምዚ ሃንደበትሲ፣ ኣቢልካስ ኣይንገርን እዩ። መርድእ እንድዩ ገለ ገለ ኢልዋ። ሽዑ፣ ማማ ከላ ዶ ኣራኸብኒ ኢልዋ። ኣብ ዚንጎ ደይባ ኣላ ኢላቶ።